ሰላም ክቡራት ተኸታተልቲ ዳስና ኤክስትራ። ኣብ ዝሓለፈ ቀረባ መዓልታት እተን ኣብ ርሑቕ ኤስያ ዝርከባ ሰሜን ኮርያን ደቡብ ኮርያን ብዝምልከት ብተደጋጋሚ ኣብ ማዕከናት ዜና ክመጽእ ዝተረኣየ ኣሻቓሊ ዜና እንድሕር ነይሩ፣ እዘን ክልተ ንልዕሊ ፍርቂ ዘመን ኣብ ተፋጠጥ ዘለዋ ሃገራት ናይ ተኹሲ ምልውዋጥ ገይረን ዝብል እዩ። እዚ ኸኣ ሰሜን ኮርያ ክሳብ ኣሜሪካ ዝበጽሕ ሚሳይላት ዘለዋ፣ ደቡብ ኮርያ ኸኣ ካብ ሰሜን ኮርያ ብዘይሓምቕ መልክዕ ብኣሜሪካ ተደጊፋ ሓያል ኣጽዋር ዘለዋ ብምዃኑ ብዓለም ደረጃ ኣሻቓሊ ኮይኑ እዩ ተራእዩ። ብፍላይ ከኣ እቲ ተኹሲ መራሒ ሰሜን ኮርያ ዝኾነ ኪም ጆንግ ኡን ን21 መዓልታት ደሃይ ኣጥፊኡ ድሕሪ ምጽናሕ ድሕሪ ምቕልቃሉ ዘጋጠመ ብምዃኑ ብወገን ኣሜሪካ ከይተረፈ ነቲ ጉዳይ ክትትል ክግበረሉ እዩ ጀሚሩ። ይኹን እምበር ከም መግለጺ መንግስቲ ደቡብ ኮርያ እቲ ካብ ሰሜን ኮርያ ዝመጸ መልሲ ዝተዋህቦ ተኹሲ ብፍላጥ ከም ዘይነበረን ዝኾነ ናይ ወተሃደራት ምንቅስቓስ ከም ዘይረአ ዘሎን ክትሕብር እንከላ፣ ሚኒስተር ጉዳያት ወጻኢ ኣሜሪካ ዝኾነ ማይክ ፖምፒዮ እውን ነዚ ናይ ደቡብ ኮርያ ቃላት እዩ ደጊሙ። ኣብዚ ክመጽእ ዝኽእል ሕቶ ድማ እዘን ክልተ ሃገራት ክሳብ ከምዚ ዓይነት ንልዕሊ ፍርቂ ዘመን ተፋጠጥ ክበጽሓ ዘገደደ ምፍላይ ሰሜን ኮርያ፣ ከምኡ ኸኣ እታ ሃገር ትመርሕ ዘላ ርህራሄ ዘይብላ ስድራ ቤት ኪም ብኸመይ እያ ተመስሪታ ዝብል እዩ። ኣብዛ ቻነል ከኣ ከምቲ ዝተፈላለየ መደባት ኣልዒልና ንዛረብ፣ ሕጂ ብዛዕባ ሰሜን ኮርያን እታ ትመርሓ ዘላ ኣምላኽ በሃሊት ስድራ ቤት ኪምን ክንዛረብ ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሰሜን ኮርያ ዝብል ሽም ክለዓል እንከሎ መጀመርያ ኣብ ሓሳባት ዝኾነ ተኸታታሊ ክመጽእ ዝኽእል ነገር እንድሕር ኣሎ፣ እቲ መራሒ እታ ሃገር ኪም ይኹን ኣቦኡ ወይ ድማ ኣባሓጎኡ ካብ ቀደም ጀሚሮም ኣብ ዝኾነ ይኹን ምትእኻብ ክኣትዉ እንከለዉ ዝግበር ፍሉይ ንደቓይቕ ዝጸንሕ ጣቕዒት፣ ከምኡ ድማ ዘየጣቕዐ ኸኣ ክሳብ ናይ ሞት ፍርዲ ዝወሃቦ ምዃኑ ዝገልጽ ፍሉይ ንኽትሰምዖ እውን ኣገራሚ ዝኾነ ነገር እዩ። እዚ ይኹን እምበር ሰሜን ኮርያ ከምዚ ሕጂ ዘላቶ ኩሉ ግዜ ካብ ዓለም ተገሊላ ኣይኮነትን ትነብር ዝነበረት። ማለት ከምዚ ሕጂ ዘላቶ ብሓንቲ ፍጹም ርህራሄ ዘይብላ ስድራ ቤት ኣይኮነትን ትምራሕ ዝነበረት። እዛ ሕጂ ናብ ሰሜን ኮርያን ደቡብ ኮርያን ተመቒላ ዘላ ደሴት ኣብቲ ቀደም ግዜ ኣብ ትሕቲ ሓደ ንጉስ ክትምራሕ ድሕሪ ምጽናሕ ካብ 1910 ክሳብ 1945 ድማ ብጃፓናውያን ክትግዛእ እያ ክኢላ ነይራ። ጃፓናውያን ንደሴት ኮርያ ምስ ሓዝዋ ክሳብ ሕጂ ኣብ ዝተፈላለየ ታሪኽ ዝግለጽ ፍሉይ ጭካነ ከርእዩ እዮም ክኢሎም። እዚ ኸኣ ንደቂ ተባዕትዮ ኣብ ናይ ናጻ ጉልበት ስራሕ ምውፋር፣ ንደቂ ኣንስትዮ ኸኣ ኣመንዝራታት ምግባር እዩ ነይሩ። ካብዚ ሓሊፎም እውን ኮርያውያን እምነት ጃፓናውያን ክኽተሉ እዮም ኣገዲዶም ነይሮም። ኣብ ከምዚ ኩነታት ድማ ዝተፈላለዩ ናይ ኮርያ መንእሰያት ብሓይሊ ብረት ነቲ ናይ ጃፓናውያን መግዛእቲ ክቃወሙ እዮም ጀሚሮም። ካብዚኦም ብረት ዓጢቖም ተቃውሞኦም ከስምዑ ዝጀመሩ መንእሰያት ሓደ ኸኣ እቲ መስራቲ ሰሜን ኮርያ ዝኾነ ኪም ኢል ሶንግ እዩ። ኪም ኢል ሶንግ ኣብ ኮርያ ተወሊዱ ኣብ ቻይና ዝዓበየ መንእሰይ እዩ ነይሩ። ብረት ኣልዒሉ ክቃለስ ምስ ጀመረ ኸኣ ካብታ ምስ ጃፓናውያን ዘይተቓደወት ዝነበረት ሕብረት ሶቭየት ሓገዝ ክረክብ ከምኡ ድማ ናብ ሩስያ ተወሲዱ ወተሃደራዊ ትምህርትታት ክቐስም እዩ ጀሚሩ። እዚ ኣብ መጀመርታ ተኸታሊ እምነት ክርስትና ዝነበረ ኪም ኢል ሶንግ በቲ ሕብረት ሶቭየት ትኽተሎ ዝነበረት ናይ ኮሚኒስት ኣተሓሳስባ ተደሪኹ ምስ ስርዓት ኮሚኒዝም ፍቕሪ እዩ ሒዝዎ። ካልኣይ ውግእ ዓለም ተጀሚሩ ብዓወት ሃገራት ኪዳን ማለት ብሪጣንያን ሕብረት ሶቭየትን ኣሜሪካን ምስ ተዛዘመ ኸኣ እታ ኣብ ጎኒ ጀርመንን ዓዲ ጥልያንን ዝነበረት ጃፓን ተሳዒራ ካብ ኮርያ ክትወጽእ እያ ክኢላ። ከምቲ ኣብ በዓል ጀርመን ዘጋጠመ ኸኣ ሕብረት ሶቭየት በቲ ኮሚኒስት ዝኾነ ኣተሓሳስባ ሓደ ክፋል ማለት ሰሜን ኮርያ ክትሕዝ እንከላ ኣሜሪካ ኸኣ በቲ ትኽተሎ ዴሞክራሲያዊ ስርዓት ጌራ ንደቡብ ኮርያ ክትጸልዋ እያ ጀሚራ። ውድብ ሕቡራት ሃገራት ግና ብ1947 ኣብ ደሴት ኮርያ ብሓፈሻ ሓደ ፍትሓዊ ዝኾነ ምርጫ ተኻይዱ መንግስቲ ክትከል ጸውዐ። ሕብረት ሶቭየት ግና ምርጫ ተኻይዱ ኣብቲ ዞባ ዘለዎም ጸልዋ ከይጠፍእ ብምሕሳብ ነቲ ምርጫ ክነጽግዎ እዮም ተራእዮም። ደቡብ ኮርያ ኸኣ ምርጫ ጌራ መራሒኣ ክትመርጽ እንከላ ሕብረት ሶቭየት ድማ ነቲ ኪም ሶንግ ኡን ዝበሃል ዝነበረ ኣባሓጎኡ ነዚ ሕጂ ዘሎ ኪም ዝኾነ መራሒ ምስቶም ንሱ ዝመርሖም ዝነበረ ኮሚኒስት ኣተሓሳስባ ዝነበሮም መቓልስቱ ንሰሜን ኮርያ ከመሓድሩ ስልጣን ኣረከቦ። እዚ ናብ ስልጣን ዝመጸ ኪም ከኣ ነታ ኪም ሶን ጁ እትብል ዝነበረት ቀንዲ ሽሙ ናብ ኪም ኢል ሶን ማለት ኪም ይኸውን ጸሓይ ናብ እትብል ሽም እዩ ቀይርዋ። ኣብ ንእስነቱ ካብ ጃፓናውያን ሃዲሙ ኣብ ቻይና ዓብዩ ደሓር ከኣ ክቃለስ ተመሊሱ ብምንባሩ ቋንቋ ኣዲኡ ዝኾነ ኮርያ ጽቡቕ ገይሩ ኣጽርዩ ይዛረብ ከም ዘይነበረ እዩ ዝንገር። ሕብረት ሶቭየት ከኣ ከይጋገ ካብ ዝብል ሓሳብ ኩሉ ኣብ መድረኽ ዝዛረቦ ዘበለ ብጽሑፍ ባዕላ ኣዳልያ ትህቦ፣ ከምኡ ኸኣ ብመንገዲ ናታ ማዕከናት ጌራ ሓደ ጅግና ተቓላሳይ ጌራ ምስ ህዝቢ ሰሜን ኮርያ ከተላልዮን ፍሉይ መራሒ ጌራ ክተቕርቦን እያ ክኢላ። ንሱ ድማ ነቶም ቀደም የዕርኽቱ ዝነበሩ ተዋጋእቲ ኣብ ላዕለዋይ መሪሕነት ብምምጻእ እዛ ሕጂ እንፈልጣ ዘለና ዴሞክራሲያዊት ህዝባዊት ሪፓብሊክ ኮርያ እትበሃል ሃገር መስሪቱ ንሱ መራሒ እዩ ኮይኑ። ብ1950 ድማ ካብ ስታሊን ናይ ሕብረት ሶቭየት ካብ ማኦ ናይ ቻይና ደገፍ ረኺቡ ነቲ ደቡባዊ ክፋል ደሴት ኮርያ ክጥርንፍ ውግእ ኸፈተ። እዚ ሚልዮናት ህዝብን ወተሃደራትን ዘጠፍኣሉ ውግእ ኸኣ ብ1953 ብናይ ተኹሲ ምቁራጽ ስምምዕ ተወዲኡ። ክሳብ ሕጂ እተን ክልተ ሃገራት ኣይ ኲናት ኣይ ሰላም ኣብ ዝኾነ ሃዋህው እየን ዝርከባ። እቲ ሓደ ማለት መራሒ ሰሜን ኮርያ ከምዚ ኣብ ካልእ ዲክታቶራውያን ሃገራት ዝገብርኦ ነቲ ኣይ ሰላም ኣይ ኲናት ዝኾነ ሃዋህው ምኽንያት ገይሩ ነቲ ሃገር ካብ ዓለም ገሊሉ ፍልይቲ ኣብ ትሕቲ ሓደ ሰብ እትመሓደር ዲክታቶራዊት ሃገር ክገብራ እንከሎ፣ እቶም ዴሞክራሲ ኣብ ሃገሮም ዝተኸተሉ ደቡብ ኮርያውያን ግና እቲ ኣይ ሰላም ኣይ ኲናት ዝኾነ ሃዋህው ከይዓንቀጾም ኣብዚ እዋን ኣብ ዓለም ካብተን ብቆጠባ ኣብ ቅድሚ ዝስርዓ ሃገራት ክፈጥሩ እዮም ክኢሎም ዝርከቡ። እንተ ንሰሜን ኮርያ ክመርሕ ዝጀመረ ኪም ኢል ሶንግ ግና ኣብ ሃገሩ ኩሉ ፖለቲካዊ ህይወት ምስ ሽሙ ዝተሓሓዝ ንምግባሩ ብዙሕ ለውጥታት ከምጽእ እዩ ጀሚሩ። መጀመርያ ኸኣ እቶም ኣብ ስልጣን ከቃጸጽዎ ዝኽእሉ ወላ እውን ቀደም መቓልሱ ዝነበሩ ውልቀ ሰባት ክሕቅቕ እንከሎ፣ ዝኾነ ዝነቅፍ ሰብ ከኣ ወይ ክቕተል ወይ ድማ ኣብ ቤት ማእሰርቲ ምብላይ ዕጭኡ ምዃኑ ብግብሪ ከርኢ ጀመረ። ንሱ ዋላ ካብ ሓንቲ እምነት ክርስትና እትኽተል ስድራ ቤት እንተተወለደ፣ ስልጣኑ ክቕጽል ግና ህዝቢ ንዕኡ ከም ኣምላኽ ክርእዮ ምእንቲ ኣብታ ሃገር እምነት ዝበሃል ነገር ውጉዝ ገበሮ። መጽሓፍ ቅዱስ ወይ ድማ ናይ ካልእ እምነታት መጻሕፍቲ ምሓዝ ከኣ ኣብታ ሃገር ከም ክሕደት ሃገር ተሓሲቡ ክሳብ ናይ ሞት መቕጻዕቲ ከም ዘብጽሕ ገበሮ። ወላ እውን ኮሚኒስት ኣተሓሳስባ ዘለዎ ስርዓት ይኽተል እንከሎ፣ ንሱን ስድራ ቤቱን ጥራይ መራሕቲ ንምዃን ግና ንሱ ዝፈጠሮ ሓደ ጁቼ ዝበሃል ኣተሓሳስባ ዝመርሖ ስርዓት እዩ መስሪቱ። ጁቼ ማለት ድማ ርእሰ ምርኮሳ ማለት ኮይኑ፣ ወዲ ሰብ ወሳንን መስራትን ናይ ዝኾነ ነገር ዝብል ኣተሓሳስባ ዘለዎ ኣብዚ እዋን ዳርጋ ናብ እምነት ሰሜን ኮርያውያን ተቐይሩ ዝርከብ ኣተሓሳስባ እዩ። ብሓፈሻ ኸኣ እዚ ጁቼ ዝበሃል ኣተሓሳስባ ንኪም ኢል ሶንግ ብሰሜን ኮርያውያን ከም ኣምላኽ ክረአ ኣኽኢላቶ። ኪም ኢል ሶንግ ንሰሜን ኮርያ ካብ 1948 ክሳብ 1994 ን46 ዓመታት ምስ መርሓ፣ ብሕማም ምኽንያት ኣብ መበል 82 ዓመቱ ምስ ዓረፈ፣ በኹሪ ወዱ ዝኾነ ኪም ጆንግ ኢል ናብ ስልጣን እዩ መጺኡ። ኪም ጆንግ ኢል ከኣ ነታ ሃገር ከምቲ ኣቦኡ ገይሩ ዝመርሓ ዝነበረ ገይሩ ብምምራሕ፣ ልክዕ እቲ ዝነበረ ናይ ጆቺ ኣተሓሳስባ እዩ ኣቐጺሉ። በዚ ኸኣ ንሱ ውላድ ናይቲ መድሕን እታ ሃገር ዝኾነ ኣቦኡ ብምዃን ብሰሜን ኮርያውያን ከም ኣምላኽ ክረአ እዩ ክኢሉ። ታሪኽ እታ ሃገር ከኣ ምስ ስድራ ቤቱ ዝተሓሓዝ ንምግባሩ ንዓውደ ኣዋርሕ ሃገሩ ብጆቼ ዝበሃል ዓውደ ኣዋርሕ እዩ ተኪእዎ። እቲ ዓውደ ኣዋርሕ ከኣ ካብታ ወላዲኡ ዝተወልደላ ዓመት 1912 ዝጅምር ኮይኑ፣ ኣብ ሰሜን ኮርያ ኣብዚ እዋን ኣብ ዓመተ 108 እዮም ዘለዉ። ልክዕ ከም ኣቦኡ ኸኣ ኣብ ስልጣኑ ዝቃጸጾ ሰብ ንኸይህሉ ካብ ዝብል ኣተሓሳስባ ሒም ዝበለት ድምጺ ከም ትቕህም ክገብር እንከሎ፣ ዝኾነ ኣንጻር መንግስቲ ዝለዓል ውልቀ ሰብ ከኣ ከምቲ ኣቦኡ ዝገብሮ ዝነበረ ክሳብ ሳልሳይ ወለድኡ ኣብ እስር ቤት ከም ዝበሊ እዩ ገይሩ። እዚ ማለት ከኣ ሓደ ሰብኣይ ይኹን ሰበይቲ ዝኾነ ጌጋ እንድሕር ገይሩ ክሳብ ደቂ ደቁ ከይተረፉ እዮም ኣብ ቤት ማእሰርቲ ክኣትዉ ዝረኣዩ። እዚ ይኹን እምበር ኣብ ግዜ ኪም ጆንግ ኢል ኣብ ማዕከናት ዜና ዓለም ሰሜን ኮርያ ኒውክለራዊ ቦምብ ክተማዕብል ትፍትን ኣላ ዝብል ወረታት ከናዛሕ ጀመረ። እዚ ወረ ዝነበረ ዜናታት ከኣ ኣብ 2002 ዕላዊ ኮይኑ ሰሜን ኮርያ ወናኒት ኣቶሚካዊ ቦምብ ከም ዝኾነት እዩ በታ ሃገር ተገሊጹ። እዚ ማለት ከኣ እታ ብጥሜት ሚልዮናት ዝሞተላ ዝነበረ ሃገረ ሰሜን ኮርያ ኩሉ ሃብቲ እታ ሃገር ነቲ ኣጽናቲ ዝኾነ ብረት ንምስራሕ እያ ኣጥፊኣቶ። ኣብ ዓመተ 2006 ከኣ ሰለስተ ኒውክለራዊ ቦምብ ኣብ ትሕቲ መሬት ከም ዝፈተነት ብዕሊ ኣፍሊጣ። ኪም ጆንግ ኢል ከኣ እዚ በብኡ ዝተጀመረ ናይ ኒውክለር መደብ መሊሱ ከማዕብሎ ዘገደዶ ነገር ድማ ከም መግለጺ ገለ ቀረብቲ ዝነበሩ እንድሕር ኮይኑ፣ ኣሜሪካ ወሪራ ካብ ስልጣኑ ኣልያ ኣብ ትሕቲ ደቡብ ኮርያ እትመሓደር ካልእ ሃገር ከይትምስረት ካብ ዝብል ፍርሒ እዩ። እዚ ኣብ ግዜኡ ኣብ ዓለም እቲ ዝበዝሐ ሄኔሲ ፓራዲስ ዝዓይነቱ ክቡር ኮኛክ ዝኾነ መስተ ዝገዝእ ዝነበረ መራሒ ጥዑም ምግቢ ይፈቱ ብምንባሩ ናብ ጃፓን ፍልይቲ ነፋሪት ልኢኹ ሱሺ ክገዝእ እንከሎ፣ ናብ ቻይና ከኣ ካልእ ፍልይቲ ነፋሪት ልኢኹ ናይ ማክዶናልድ ቢግ ማክ ይገዝእ ከም ዝነበረ እዩ ዝግለጽ። እዚ ከምዚ ዓይነት ሓበሬታ ናይ ምግብታቱ ከኣ ካብቲ ሓደ ግዜ ከሻኒኡ ዝነበረ ጃፓናዊ ዝወጸ ቃላት እዩ። እዚ ይኹን እምበር ንሱ እውን ከምቲ ኣቦኡ ዲክታቶር ዝኾነ ኪም ጆንግ ኢል እውን ህዝቡ እንዳጠመየ ንሱ ይወስዶ ብዝነበረ ብዝሒ መስተን ምግብን ብዙሕ ሕማማት ከጥሪ ብምኽኣሉ ኣብ 2011 ብወቕዒ ልቢ እዩ ህይወቱ ስኢኑ። ኪም ጆንግ ኢል ምስ ዓረፈ ብደረጃ ዓለም ኣብ ዝነበረ ዜናታት እታ ስድራ ቤት ኣብ መሪሕነት ክትቅጽል ድያ ዝብል ሕቶ ዝነበረ ኮይኑ፣ ብኻልእ ወገን ከኣ እንድሕር ቀጺላ መን እዩ ኣብ ቦትኡ ክኸውን ዝብል ሕቶ እዩ ነይሩ። ብዙሕ ኣይጸንሐን ከኣ ሽዑ ወዲ 27 ዓመት ዝነበረ ወዲ ሳልሰይቲ ሰበይቲ ዝኾነ ኪም ጆንግ ኡን እዩ ናብ ስልጣን ዝመጸ። ኪም ጆንግ ኡን ናብ ስልጣን ኣብ ዝመጻሉ ግዜ ዝገበሮ ቀንዲ ነገር እንድሕር ነይሩ፣ ቀስ ብቐስ ነቶም ንእሽተይ ብምዃኑ ካብ ስልጣን ክኣልይዎ ይኽእሉ እዮም ዝበሃሉ ተቓጸጽቲ ምእላይ እዩ ነይሩ። ክሳብ ኣማኢት ዝበጽሑ ብዙሓት ኣብ ስልጣን ክቃጸጽዎ ዝኽእሉ ሓለፍቲ ከኣ ህይወቶም ከስእኖም ይኽእሉ። ካብዞም ኣማኢት ሓለፍቲ ከኣ እቲ ብጸረ ነፈርቲ ሚሳይል ንሞት ዝተፈረደ ላዕለዋይ ሓላፊ ዝነበረ ሰብኣይ ኣሞኡ እዩ ዝርከቦም። ካብኡ ቀጺሉ ከኣ ኪም ዝገበሮ ነገር እንድሕር ነይሩ፣ ህዝቢ ሰሜን ኮርያ ከምቲ ዝነበሮ ንኣባሓጎኡን ኣቦኡን ብሓፈሻ ንኹላ ስድራ ቤቱ ከም ኣምላኽ ክርእይዎም ዘኽእል ፕሮፓጋንዳ ምንዛሕ እዩ። በዚ ኸኣ ኣብዚ እዋን ስድራ ቤት ኪም ኣብ ሰሜን ኮርያ ዳርጋ ከም ኣምላኽ እያ እትረአ። ካብኡ ወጻኢ ኸኣ ከም ዝተወሰነ ቅዲ ኣቀማቕማ፣ ጭሕሚ ዘይምብቋል ዝኣመሰለ ፍሉይ ዝኾነ ሕግታት ብምጽዳቕ ኪም ጆንግ ኡን ካብ ኣባሓጎኡን ኣቦኡን ዝገደደ ከም ዝኾነ እዩ ኣመስኪሩ። እዚ ብኻልእ ሽም ኣብ ስዊዘርላንድ ተማሂሩ ዝፈልጥ ኪም ጆንግ ኡን ድማ ከምቲ ኣብ መጀመርታ ዝተሓስቦ ዘይኮነ ዝገደደ ኮይኑ እዩ ቀሪቡ። ከም መግለጺ ዝተፈላለዩ ምንጭታት እንድሕር ኮይኑ ኸኣ ኣብታ ሃገር እቶም ምሁራት ብፍሉይ ገዛውቲ ተዋሂብዎም ነቲ ናይ ኒክለር ፕሮጀክት ብፍሉይ ዘካይዱ ኮይኖም ካብ ካልእ ህዝቢ ኸኣ ዝተፈልየ ህይወት እዩ ዘለዎም። እንተ እቲ ተራ ህዝቢ ግና ካብ ሓሙሽተ ውልቀ ሰባት እቲ ሓደ ብጥሜት ከም ዝመውት እዩ ዝንገር። ኣብታ ሃገር ካብቲ ዘገርም ዝዕወተሉ ኪም ምዃኑ ፍሉጥ ዝኾነ ምርጫ ዘሎ ኮይኑ፣ ኣብቲ ምርጫ ኸኣ ኩሉ ግዜ ኪም እዩ ብ100 ሚእታዊት ተዓዋቲ ዝኸውን። ኪም ጆንግ ኡን ከምቲ ብህዝቢ ሰሜን ኮርያ ፍቱው ዝነበረ ኣባሓጎኡ ንምምሳል ከኣ ብዝሒ ዘለዎ ናይ ገጽ መጥባሕትታት ዝገበረ ኮይኑ፣ ኣብ ዝተፈላለየ ናብ ህዝቢ ዝቐርብ ስእልታትን ቪድዮታትን ድማ ከም ኣባሓጎኡ የእዳዉ ንድሕሪት ክገብር ከምኡ ኸኣ ቆቢዕ ክኽደን እዩ ዝረአ። እንተ እቲ ናይ ኒኩለር መደብ ከኣ ካብቲ ዝነበረ ንላዕሊ ከማዕብሎ እንከሎ፣ ምስ ፕሬዚደንት ኣሜሪካ ትራምፕ ድማ ኣብ ሓደ ጣውላ ኮፍ ክብል እዩ ክኢሉ። ኣብዛ ኢንተርኔት ይኹን ዝኾነ ናይ ቴሌፎን መራኸቢታት ዘይፍቀዳ ሃገረ ሰሜን ኮርያ ኸኣ ኣብዚ እዋን ኣብ ዝተፈላለየ ስእልታት ከም ዝረአ ህዝቢ ንኪም ጆንግ ኡን እንዳነብዑ ከጣቕዑ ከምኡ ድማ ክሓቕፉ እዮም ዝረኣዩ። ነዚ ከም ኣምላኽ ዝረአ መራሒኦም ዘየጣቕዐ ኸኣ ከምቲ ኣባሓጎኡ ዝገብሮ ዝነበረ ክሳብ ሳልሳይ ወለዶኻ ምጽናት ክመጻካ ከም ዝኽእል እዩ ዝግለጽ። እዚ ባስኬትቦል ዝፈቱ ኪም ጆንግ ኡን ከም መግለጺ ዓርኩ ዝኾነ ኣሜሪካዊ ተጻዋታይ ባስኬትቦል ነበር ዴኒስ ሮድማን ናብ ኣሜሪካ መጺኡ ጸወታ ባስኬት ክርኢ ድሌት እኳ እንተለዎ፣ ህዝቢ ኣሜሪካ ስለ ዘይፈትዎ ግና ክኸውን ከም ዘይክእል ከም ዝነገሮ እዩ ተዛሪቡ ነይሩ። ኣብዚ እዋን ከኣ ኣብ ሰሜን ኮርያ ሽም ኪም ጆንግ ኡን ይኹን ናይ ኣቦኡ ወይ ድማ ናይ ኣባሓጎኡ ክትጽውዕ እንከለኻ ከም ናይ ዘለኣለም መራሒ፣ መድሕን ኮርያ፣ ማርሻል ወዘተ ዝብሉ ብዙሕ ማዕረጋት ከይጸዋዕካ ሽሙ ጥራይ ምጥቃስ ክሳብ ህይወት ከስእን ዝኽእል ገበን እዩ ዝሕሰብ። ከምቲ ወትሩ እትሓትዎ ኸኣ ነዛ ቪድዮ ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ኣለኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።